ፈደረሽን ሰራሕተኛታት ወሃብቲ ኣገልግሎት ኤርትራ ሓያል ውዳበ ንኣድማዒ ማሕበር ብዝብል ቴማ ብ6ን 7ን ሕዳር ኣብ ኣስመራ ራብዓይ ጉባኤ ኣቃኒዖም። ኣብ መኽፈቲ ናይቲ ወከልቲ መሰረታውያን ማሕበራት ፈደረሽን ዝተረኽብሉ ጉባኤ፣ ኣብ ሃገራዊ ኮንፈደረሽን ሰራሕተኛታት ኤርትራ ሓላፊ ዝምድናታት ዕዮ ኣቶ ክብረኣብ ኪዳነ ኣብ ዘስምዐ ቃል፣ ዝሓለፈ 10 ዓመታት ናይ ደገ ተጻብኦታት ዘንቀሎም ኣብ ምውዳብ ስራሕ ዝምድናታት ዕዮን ካልኦት ማሕበራውያን መሰላትን ዘጋጠሙ ብድሆታት በብመድረኾም ክስገሩ ምጽንሖም ብምጥቃስ፣ ሓይሊ ውዳበ ኣብ ስራሕ ኣብ ዝህሉ ጥጡሕ ዝምድና ዕዮን ውህሉል ሞያዊ ብቕዓትን ወሳኒ ብምዃኑ ዓቢ ቆላሕታ ክወሃቦ ከም ዝግባእ ኣብሪሆም። ኣቦ ወንበር ፈደረሽን ኣቶ ሚኪኤል መብራህቱ ድማ፣ ዋላ እኳ ጉባኤ ድሕሪ 10 ዓመታት ይካየድ እንተሎ፣ ምስ ዓቕምን ህሉው ኩነታት ሃገርን እናዛመደ፣ ምስ ሃገራዊ ኮንፈደረሽን ሰራሕተኛታትን ፈደረሽን ኣስራሕትን ብምትሕግጋዝ ንጥፈታቱ ስለ ዘካየደ፣ ኣብ ምውዳብ ከምኡውን ምኽባርን ምዕቃብን መሰላት ሰራሕተኛታት ክዕንቅጹ ዝጸንሑ ሽግራት ተለልዮም ክዝተየሎም ስለ ዝጸንሐ፣ ንዝቕጽል 4 ዓመታት ኣብ ዝያዳ ጥጡሕ ባይታን ተስፎ ኩነታትን ረጊጾም ከም ዝሰርሑ ዘለዎ እምነት ገሊጾም። ጉባኤኛታት ኣብ ዝቐረበ ጸብጻብ ስራሕ ድሕሪ ዘካየድዎ ዘተን ክትዕን ንፈደረሽኖም ዘካይዱ ማእከላይ ባይቶን ፈጻሚት ሽማግለን ከምኡውን ኣብ ሻውዓይ ጉባኤ ሃኮሰኤ ዝተሳተፉ መሪጾም። ራብዓይ ጉባኤ ፈደረሽን ሰራሕተኛታት ወሃብቲ ኣገልግሎት ኣብ መወዳእታ ፈደረሽንን ኮንፈደረሽንን ክሳብ ዝተሓቱ መሰረታውያን ማሕበራት ወሪዶም ኩነታቶም ክከታተሉ፣ ሃኮሰኤ ኣብ ትምህርትን ስልጠናን ሰራሕተኛታት ብዝሓየለ ክነጥፍ፣ ንዕዮ ብዝምልከት ኣብ ቤት ፍርዲ ዝረአ ምድንጓያት መግትኢ ክግበረሉ፣ መልዕሎ ሓደ ካብ ማሕበራዊ ውሕስነት ብምዃኑ ሃኮሰኤ ንተግባራውነቱ ክጽዕር ዝብሉ ዝርከብዎም ለበዋታትን ውሳነታትን ብምሕላፍ ደምዳሚ ኣዋጅ ብምውጻእ ተዛዚሙ። ኣፍልጦ ዜጋታት ኣብ ረብሓታት ወለንታዊ ልግሲ ደም ንምዕባይ ብዝካየድ ዘሎ ጻዕሪ፣ ብ4 ሕዳር ኣብ ከተማ መንደፈራ ንሰራሕተኛታት ትካላት መንግስቲ ኣስተምህሮ ተዋሂቦም። ኣብቲ ብዝትካእ ደም ዘይትትካእ ህይወት ነድሕን ብዝብል ቴማ ብማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ተወዲቡ ዝተዋህበ ኣስተምህሮ፣ ክኢላታት ንኣገዳስነት ደም ኣብ ምድሓን ህይወት ብሓፈሻ ዝምልከት መብርሂ ሂቦም። ዳይረክተር ባንክ ደም ኤርትራ ኣቶ ኣብርሃም የማነ ድማ፣ ብጠንቂ ዝተፈላለዩ ሕማማትን ሓደጋታትን ዝፈስስ ደም ብኣጋ ንምፍዋስ፣ ህላወ ወለንታውያን ለገስቲ ደም ኣብ ዞባታት ክዓዝዝ ተላብዮም። እቲ ዕላማ ወለንታውያን ለገስቲ ደም ብምብዛሕ ጠለባት ባንክ ደም ምምላእ ምዃኑ ዝጠቐሰ ኣቦ ወንበር ማሕበር ወለንታውያን ለገስቲ ደም ጨንፈር ዞባ ደቡብ ኣቶ ኣብርሃም ዮሃንስ ድማ፣ ኣብቲ ዞባ ማሕበራዊ ኣገልግሎታት ብሓፈሻ፣ ትካላት ጥዕና ድማ ብፍላይ ንምስፋሕ ልዑል ኣተኩሮ ተዋሂቡ ኣብ ዝስርሓሉ ዘሎ እዋን፣ ምምላእ ናይ ደም ጠለባት ተነጺሉ ዘይረአ ረቋሒ ምዃኑ ብምሕባር፣ ነዚ ንምፍዋስ ኣብ ልግሲ ደም ዝጸንሐ ግጉይ መረዳእታ ምእራም መሰረታዊ ምዃኑ ኣብሪሆም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ድማ፣ ደም ምልጋስ ኣብ ጥዕና እቲ ለጋሲ ዘምጽኦ ጸገማት ስለ ዘየለ፣ ሕልናዊ ተበግሶ ክውሰድ ብምትሕስሳብ፣ ምምሕዳር ዞባ ደቡብ ዘድሊ ምትሕብባር ክገብር ምዃኑ ኣነጺሮም። ኣብ ዞባ ደቡብ ኣብ ትካላት ጥዕና ከጋጥም ንዝኽእል ዋሕዲ ደም ንምውሓስ፣ ኣብ ወርሒ ጉንበት ናይዚ ዓመት እዚ ኣብ ከተማ መንደፈራ ብደረጃ ዞባ ማሕበር ወለንታውያን ለገስቲ ደም ከም ዝቖመ ዝዝከር እዩ። ኣብ ንኡስ ዞባ ኣዶብሓ ነበርቲ ምምሕዳራት ከባቢ ድሪት፣ ሃገርን ዓሬሬብን መደባት ልምዓት ንምዕዋት ኣበርክቶኦም ከም ዘዕዝዙ ምስ ኣመሓዳርቲ ንኡስ ዞባ ኣቶ እድሪስ ዓሊ ኣብ ዝገበርዎ ርክብ ገሊጾም። ኣብቲ ኣብ ከባቢኦም ብዛዕባ ዝሳለጥ ዘሎ ልምዓታዊ ስራሕን ተረኦም ንምዕዋቱን ዝምልከት ርክብ፣ ኣቶ እድሪስ ማሕበራዊ ፍትሒ ንምርግጋጽ ብዝሰላሰል ዘሎ መደባትን ዝዋደድ ዘሎ ማሕበራዊ ኣገልግሎታትን ኣብ መነባብሮ ህዝቢ መሰረታዊ ለውጢ ይምዝገብ ከም ዘሎ ጠቒሱ፣ ማይን ሓመድን ንምዕቃብ፣ ኣግራብ ንምትካልን ዝካየድ ወፈራታት ብዝለዓለ ክድፋኣሉ ብምግንዛብ፣ ንተሳታፍነት ደቂ ኣንስትዮ ኣብቲ ስራሕ ንኢዶም። ኣፍልጦን መረዳእታን ህዝቢ ኣብ ዘመናዊ ሕክምና በብእዋኑ እናዓበየ ይመጽእ ምህላዉ፣ ከም ውጽኢቱ ድማ ተርእዮ ሕማማት ከም ዝነከየ ብምምልካት፣ ኣብ መዳይ ትምህርቲ እውን ክሳብ ርሑቕ ከባቢታት ትካላት ትምህርቲ ተኸፊተን ግቡእ ኣገልግሎት ይህባ ስለ ዘለዋ፣ ተሳታፍነት ተምሃሮ ብሓፈሻ፣ ናይ ደቂ ኣንስትዮ ድማ ብፍላይ ክብ ክብል ኣዘኻኺሮም። ኤርትራውያን ነበርቲ ጀርመንን ካናዳን ማዕከን ሕድሪ ሰማእታት ንምስሳንን ስድራ ስውኣትን ንምንባይን ዝውዕል 13,140 ኤሮን 3,600 ዶላርን ወፍዮም። ብመሰረት ሓበሬታ ሚኒስትሪ ዕዮን ሰብኣዊ ድሕነትን ነበርቲ ፍራንክፈርት 5,000 ኤሮ፣ መንእሰይ ይከኣሎ ጎይትኦም ካብ ፍራንክፈርት ብምኽንያት ዕለተ መርዕኡ ምስ መርዓቱ 2,000 ኤሮ፣ ማሕበረ ኮማት በርሊንን ከባቢኣን 1,550 ኤሮ፣ ቡቨርታልን ከባቢኣን 1,075 ኤሮ፣ ከለንን ከባቢኣን 435 ኤሮ፣ ቦን 250 ኤሮ፣ ዳርምሻት 130 ኤሮ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብዘይካዚ ሽማግለ በዓላት ከተማ ዊኒፐግ ካናዳ ሓሙሽተ ስድራ ቤት ስውኣት ንምንባይ 3,600 ዶላር፣ ከምኡውን ማሕበረ ኮም ዱዝልዶርፍን ከባቢኣን ጀርመን 1,200 ኤሮ፣ ውልቀ ሰባት ነበርቲ ዱዝልዶርፍን በርሊንን 900 ኤሮ፣ ኣባላት ሃማደኤ ዱዝልዶርፍ ድማ 600 ኤሮ ንተመሳሳሊ ዕላማ ከም ዘበርከቱ ተፈሊጦም። ንፈለማ እዋን ደቂ ኣንስትዮ ዝተወዳደራሉ መበል 15 ውድድር መኪናን ሞተር ሳይክልን ሎሚ 8 ሕዳር ኣብ ከተማ ኣስመራ ተኻይዱ። ፈለማ ሓደስቲ ተወዳደርቲ መኪና ጉጅለ ኤ ኣብ ዝገበርዎ ቅጽበታዊ ውድድር ዮናታን መብራህቱ፣ ሄኖክ ተስፋኣለምን ሰናይ ተመስገንን ካብ ቀዳማይ ክሳብ ሳልሳይ ብምውጻእ ውድድሮም ዛዚሞም። ስዒቡ ኣብ ዝተኻየደ 28 ኪሎ ሜተር ዝሽፍንን ልዑል ናይ ውድድር መንፈስ ዝተራእየሉን ቅድድም ድማ ተቐዳደምቲ ሚካኤል እስቲፋኖስ፣ ዓወት ወልዱን ቶማስ ኣብርሃን ተዓዊቶምሉ። ናይ ሞተር ሳይክል ውድድር ኣብ ክልተ ጉጅለታት ማለት ናይ 12ን 22ን ኪሎ ሜትር ብዝሸፈነ ኣብ ክልተ ጉጅለ ተኸፋፊሉ እዩ ተኻይዱ። በዚ መሰረት ድማ ኣብ ናይ 12 ኪሎ ሜትር ኣሉላ ኣማኑኤል፣ ዓብዱሰላም መሓመድ ስዒድን መኮነን ምሕረተኣብን፣ ካብ ናይ 22 ኪሎ ሜትር ድማ ቢንያም መሓሪ፣ ዮሃንስ ኢትባርኽን ኤልያስ መብራህቱን ዕዉታት ክኾኑ በቒዖም። ኣብዚ ናይ ሎሚ ውድድር ብፈደረሽን ቅድድም ሞተር ሳይክልን መኪናን ልዑል ጠመተ ዝተገብረሉ ሰለስተ ተወዳደርቲ ዘሳተፈን ንቐጻሊ ዘተባብዕ ውጽኢት ዝተረኽቦን ውድድር ቅድድም መኪና ደቂ ኣንስትዮ እዩ ነይሩ። ነቲ 24 ኪሎ ሜተር ዝሸፈነ ቅድድም ድማ ቬቪዮን ዩላ፣ ርሕስቲ ዳምርን ፌቨን ክብሮምን ካብ ቀዳመይቲ ክሳብ ሳልሰይቲ ንቐጻሊ ብቕዓተን ብዘረጋግጽ መንገዲ ፈጺመን። ኣብ መዛዘሚ ኣብ ዝተኻየደ 67 ኪሎ ሜተር ዝሸፈነን ብምኩራት ተቐዳደምቲ ሓያል ስፖርታዊ ህልኽ ዝተራእየሉን ቅድድም መኪና ድማ ዩኤል ተስፋይ፣ ንጉሰ ሃብተ፣ ሙሉጌታ ኪዳነ ካብ ቀዳማይ ክሳብ ሳልሳይ ብምውጻእ ውድድሮም ዛዚሞም። ኣብ መወዳእታ ናይቲ ውድድር ዕዉታት ተቐዳደምቲ ዝተዳለወሎም ዋናጮ ተቐቢሎም።